ሻሎም ቤተሰብ እግዚአብሔር አምላኽ ሰላም ጸጋናይ ክርስቶስ ምስ ኩልኹም እዩ። ኣንዓኹም ሰላዓዲኔ ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ሎም ድማ ነዚ መዓልቲ ዝኸውን ናይ ህይወት ቃል ሓቢርና ክንካፈል ኢና። ኢየሱስ ንዘለኣለም ጎይታ እዩ። ሎም እንካፈሎ ቃል ኢየሱስ ኤማኑኤል እዩ ዝብል እዩ። ኢየሱስ ኤማኑኤል እዩ። ሃሌሉያ። መጽሓፍ ቅዱስ ክዛረብ ከሎ ወንጌል ማቴዎስ ከምዚ ይብል ምዕራፍ 1 ካብ ጥቕሲ 18 ልደት ኢየሱስ ክርስቶስ ከምዚ እዩ። ኣዲኡ ማርያም ዮሴፍ ተሓፂያ ኸላ ከይተረኸቡ ብመንፈስ ቅዱስ ጠኒሳ ተረኸበት። ዮሴፍ ሕፅያ ጻድቕ ሰብኣይ ነበረ እሞ ብሕቡእ ክሓድጋ ሓሰበ እምበር ክገልጻ ኣይፈተወን። ንሱ እዚ ኸሓስብ ከሎ እንሆ መልኣኽ እግዚኣብሔር ብሕልሚ ተራእዮ ከምዚ ኢሉ ዮሴፍ ወዲ ዳዊት እቲ ሕፂትኻ ማርያም ጠኒሳቶ ዘላ ካብ መንፈስ ቅዱስ እዩ እሞ ንምውሳዳ ኣይትፍራሕ ወዲ ክትወልድ እያ ንሱ ኸኣ ንህዝቡ ካብ ሓጢኣቶም ከድሕኖም እዩ እሞ ስሙ ኢየሱስ ክሰምየ ኢኻ። እዚ ኩሉ እቲ እግዚኣብሔር ብነቢ እተዛረቦ ክፍጸም ኮነ ከም ዝብል እንሆ ድንግል ክትጠንስ ወዲ ክትወልድ እያ ስሙ ኸኣ ኣማኑኤል ክብልዎ እዮም። ትርጉሙ ኸኣ ኣምላኽ ምሳና እዩ። ብጣዕሚ ዘገርም እዩ። ነቲ ካብ ማህፀን ኣዴና ማርያም ድወፀ ኢየሱስ ንዕኡ ስሊኡ ቅድሚ ሕጂ ቅድሚ 600 ዓመት ነቢ ኢሳያስ ዝተነበየ ትንቢት ስሊኡ ነይሩ ኢልዎ። እቲ ትንቢት ድማ ድንግል ክጠንስ እያ ኢሉ። እቲ ትወልዶ ወዲ ግን ኤማኑኤል ክበሃል ኢልዎ። ኤማኑኤል ማለት ድማ ኣምላኽ ምሳና ማለት እዩ። ብኻልእ ኣዘራርባ እቲ ሰብ ኮይኑ ዝመጽእ ዘሎ ኣምላኽ እዩ ዝብለና ዘሎ። ኢየሱስ ማለት ኣምላኽ ሰብ ኮይኑ ክገሃድ ከሎ ማለት እዩ። ኢየሱስ ማለት ኣምላኽ ኣብ ስጋ ሰብ ሓዲሩ ክግለጽ ከሎ እዩ። ምክንያቱ ኢየሱስ ነቲ ፍጹም ሰብ ዝኾነ ፓርቱ ጥራሕ እንድሕር ንፈልጦ ኮይና ነቲ ኣምላኻዊ ኔቸሩ እንድሕር ደይንፈልጦ ኮይና ንኢየሱስ ክርስቶስ ብትኽክል ኣይንፈልጦን ኢና። ኣብ ሓደ ኣካል ክልተ ኔቸር እዩ ዘሎ። እሱ ድማ እቲ ኣምላኻዊ ኔቸሩን እቲ ሰብ ዝኾነ ኔቸሩን እዩ። ኢየሱስ ክርስቶስ ካብ ፍጥረት ኩሉ ኣብ ምድሪ ዝተገለጹ ውሉዳት ካብ ማህፀን ወላዲት ኣዝዩ ፍሉይ ኢየሱስ እዩ። ንምንታይ ተዳኢልኩምኒ ካልኦት ካብ ማህፀን ወላዲት ዝውለዱ ዘበሉ ሰባት ጥራሕ እዮም። ኢየሱስ ግን ሰብ ጥራሕ ኣይኮነን ኣምላኽ ከዓ እዩ። ስለዚ እዩ ኤማኑኤል ተባሂሉ። ንምንታይ? ኣምላኽ ኣብ ስጋ ሓዲሩ ስለዝተገልጸ፣ ኣምላኽ ሰብ ኮይኑ ስለዝተገልጸ። ስለዚ እዩ እቲ ቃል ኢልዎ ስጋ ኾነ ኢልዎ። ሪኢኹም ጸጋን ሓቅን መሊእዎ ድማ ኣብ ማእከልና ሓደረ ኢልዎ፣ ኣባና ሓደረ ኢልዎ። ኢየሱስ ንዘለኣለም ጎይታ እዩ። ስለዚ እቲ ስጋ ዝኾነ ቃል እሱ ኢየሱስ እዩ። እዚ ማለት ኢየሱስ ክርስቶስ ካብቲ ሰብኣዊ ፓርቱ ዝሓለፈ ኣምላኻዊ ፓርት ኣምላኻዊ ኔቸር ከም ዘለዎ ክንፈልጥ ኣለና። እንተ ደኣ ንኢየሱስ መምህር ጥራሕ ይንብሎ ኮይና፣ እንተ ደኣ ንኢየሱስ እሱ ነቢ ጥራሕ ይንብል ኮይና፣ እንተ ደኣ ንኢየሱስ ንሱ ልኡኽ ጥራሕ ንብል እንድሕር ኮይና ብትኽክል ንኢየሱስ ኣይንፈልጦን ኢና። እሱ ካብ ነቢ ንላዕሊ እዩ። ንሱ ካብ መምህር ንላዕሊ እዩ። ንሱ ካብ ሃዋርያ ንላዕሊ እዩ። ብርግጽ ሃዋርያ እዩ፣ ካብ ሃዋርያ ንላዕሊ እዩ። ብርግጽ ነቢ እዩ፣ ካብ ነቢ ንላዕሊ እዩ። ብርግጽ ጓሳ እዩ፣ ካብ ጓሳ ንላዕሊ እዩ። ንሱ ፈጣሪ ኩሉ እዩ። መጽሓፍ ክዛረብ ከሎ ዓለማት ብወዱ ዝፈጠረ ይብል። ርኢኹም ኣሕዋት፣ ዓለማት ኩሉ ብኡ እዩ ተፈጢሩ። እቲ ካብ ኣዴና ማርያም ሰብ ኮይኑ ዝተወልደ ኢየሱስ ንሱ ቅድሚ ሰብ ምዃኑ ህያው ኣምላኽ ኮይኑ ዝነብር ፈጣሪ እዩ ነይሩ። ካብ ኣዴና ማርያም ክውለድ ከሎ ከዓ ሰብኣዊ ፓርት ተወሲኹ ማለት እዩ። ኢየሱስ ንዘለኣለም ጎይታ እዩ። ስለዚ ኢየሱስ እቲ ወዲ 30 ዓመት ኣብ ምድሪ ክመላለስ ከሎ ዝረኣናዮ 30 ዓመት ዝተባሃለሉ ነቲ ሰብኣዊ ፓርቲ እዩ። እቲ ኣምላኻዊ ፓርቱ ግን ወዲ 30 ዓመት ኣይኮነን። ኣነ ቅድሚ ብርሃም ነይረ ኢሉ ባዕሉ ክዛረብ ከሎ ስለቲ ኣምላኻዊ ፓርቱ ክዛረብ ከሎ ምክንያቱ ካብ ዘመን ወፃኢ እሱ፣ ካብ ግዜ ወፃኢ እሱ፣ ካብ ገደብ ወፃኢ እሱ ንሱ ናይ መጀመርታን ናይ መወዳእታን እዩ። ንሱ ኦምኒፕሬዘንስ ኦምኒፖቴንት እዩ። ኩሉ ዝኽእል፣ ኩሉ ክገብር ዝኽእል፣ ኣብ ሓደ ግዜ ኣብ ኩሉ ክርከብ ዝኽእል እዩ። ሓደ መዓልቲ ግን ሰብ ኮይኑ ናብ ምድሪ ተገሊጹ። መጽሓፍ ቅዱስ ክዛረብ ከሎ ኣብ ወንጌል ዮሃንስ ምዕራፍ 14 ከምዚ ይብል ጥቕሲ 16 ምዕራፍ 14 ጥቕሲ 6 ኢየሱስ ከዓ መንገድን ሓቅን ህይወትን ኣነ እየ ብዘይ በኣይ ሓደ እኳ ናብ ኣቦ ዝመጽእ የልቦን። ርኢኹም ኢየሱስ ካብ መገድታት መገዲ ሓደ ኣይኮነን ዝብል ዘሎ፣ ካብ ህይወታት ሓደ ህይወት ኣይኮነን ዝብል ዘሎ። ኖ መንገዲ ኣነ ባዕሊ እየ፣
ህይወት ኣነ ባዕለየ በኻላ ኣዘራርባ ኢየሱስ ክርስቶስ ኣብዚ ጽሑፍ እዚ I am the way ዝብል ዘሎ I am a way ኣይኮነን ዝብል ዘሎ ካብ መገድታት ሓደ መገዲ ዘይኮነስ እቲ እንኮ መንገዲ ንሱ ባዕሊ which means he is God ማንም ቅድሚ ኢየሱስ ናብ ምድሪ ዝተለኣኹ ልኡኻት ነዚ ቃል ደፊሮም ኣይተዛረብዎን ንምንታይ ተልኩምኒ ክዛረብዎ ይክእሉን እዮም ምክንያቱ ንሶም ካብ መንገድታት ሓደ መገዲ ክኾኑ ይኽእሉ ኾኑ እቲ መንገዲ ግን ንሶም ኣይኮኑን እቲ ህይወት ግን ንሶም ኣይኮኑን ስለ ዮሐንስ መጥምቅ ክዛረብ ከሎ ካብቶም ዓበይቲ ናይ እግዚአብሔር ሰባት ኣብ ምድሪ ዝነበሩ ንሱ ግን ብርሃን ኣይነበረን ኢሉ ብዛዕባ ብርሃን ግን ክምስክር መጸ ኢሉ ናብ ኢየሱስ ምስ መጸ ግን ንሱ ብርሃን ኢሉ ኢየሱስ ክርስቶስ ንዘለዓለም ጎይታ እዩ ስለዚ ንኢየሱስ ክርስቶስ በናይ መልክዒና ንፈልጦ በቲ ወዲ 30 ዓመት ካብ ኣዴና ማርያም ድተወለደ ማንነት ጥራሕ ዲና ንፈልጦ ወይስ በቲ ዘይረአ ኣምላኻዊ ባህሩ ከዓ ንፈልጦ ኢና እንተ ደኣ በቲ ዘይረአ ኣምላኻዊ ማንነቱ በቲ ዘይረአ ኣምላኻዊ ባህሩ ንኢየሱስ ክርስቶስ ተደኣ ዘይንፈልጦ ኮይና የቕሬታ ግበሩለይ ኣይንፈልጦን ኢና ይትመልሲ መጽሓፍ ክዛረብ ከሎ ፊልጵ ከምዚ ይብል ምዕራፍ 2 ተወስሽ 6 ኢየሱስ በመልክዕ አምላኽ ንሱ በመልክዕ አምላኽ ክነሱ ነቲ ማዕረ አምላኽ ምዃኑ ከም መንዛዕ አይራእዮን መልክዕ ባርያ ወሲዱ ርእሱ ኣሕሰረ ሰብውን መሰለ በንብረቱ ከም ሰብ ኮይኑ ተረኽበ ርእሱ ክሳዕ ሞት ኣትሓተ ክሳዕ ሞት ኣብ መስቀል እኳ ደኣ ተኣዘዘ ስለዚ ኣብ ሰማያትን ኣብ ምድርን ኣብ ትሕቲ ምድርን ዘሎ ኩሉ ብርኪ ብስም ኢየሱስ ምእንቲ ክንብርከኽ ልሳን ዘበለውን ንኽብሪ እግዚአብሔር ኣቦ ኢሉ ኢየሱስ ክርስቶስ ጎይታ ምዃኑ ከኣምን እዩ ኣምላኽ ናብ ልዕሊ ኩሉ ልዕል ዘበሎ ናብ ልዕሊ ኩሉ ልዕል ዘበሎ ካብ ልዕሊ ኩሉ ስም ድማ ልዕል ዝበለ ስም እውን ሃቦ ሪኹም ኣሕዋት ኢየሱስ ክርስቶስ እቲ ኣምላኻዊ ባህሩን እቲ ሰባዊ ዝኾነ ባህሩን ክልቲኡ ብግልፂ ኣብዚ ጽሑፍ ዝቐሚጥዎ ኣሎ ንሱ ብመልክዕ ኣምላኽ ክነሱ ኢሉ ነቲ ኣምላኻዊ ማንነቱ ይደርኤና ዘሎ ሰብ ከም ዝኾነ ከዓ ነቲ ሰባዊ ማንነቱ ከየርኤና ኣሎ መጽሓፍ ቅዱስ ኢንዲቴይል ከነጽንዖ እንድሕር ጀሚርና ኢየሱስ ፍጹም ሰብን ፍጹም ኣምላኽ ምዃኑ ኢና ንበጽሕ እንተ ደኣ ኢየሱስ ፍጹም ኣምላኽን ፍጹም ሰብን ምዃኑ ደይንፈልጦ ኮይና ትኽክለኛ ዝኾነ እምነት የብልናን ኢየሱስ ክርስቶስ ንዘለዓለም ጎይታ እዩ መጽሓፍ ቅዱስ ስለ ኢየሱስ ክዛረብ ከሎ መልአት ኣምላኽ ኩሉ ብስጋ አቡ ከሓድር ኣቦ ሰሚርዎ ኢሉሎ ብኻልእ ኣዘራርባ ሕጂ ናብ መንግስቲ ኣምላኽ ትኾንኩም ሕጂ ናብ ሄቨን ተዳኺድኩም ኣብ ሄቨን ኣምላኽ ኣቦ በይኑ መንፈስ ቅዱስ በይኑ ኢየሱስ በይኑ ኣይትረኽብዎን ኢኹም ኩሉ መልአት ኣብቲ ኢየሱስ ይሓዲሩ ዘሎ which means Jesus ኢኹም ኣብ ትረኽቡ ንምንታይ ተልኩምኒ ኣቦ እዩ መንፈስ ቅዱስ ኣብ እዩ ኢየሱስ ናይ መልአት ኣምላኽ ዓደር ክብርና ኣምላኽ ይኹን ተባረኹ ስለዚ ሎሚ ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ክትቀበልዎ እትደልዩ እታ ኣብኡ ዘላ ናይ ዘለዓለም ህይወት ክትቀበልዋ እትደልዩ እዛ ጸሎት እዚኣ ጸልዩ እግዚአብሔር ኣቦ ስለ ወድኻ ኢየሱስ ክርስቶስ የመስግነካ ኣለኹ የኣምን ኣለኹ ኢየሱስ ክርስቶስ ስለ ኃጢአተይ ከም ዝተሰቕለ እዳ ኃጢአተይ ከፊሉ ከም ዝፈጸሞ ስለይ ከም ዝሞተ ብሳልሰይቲ መዓልቲ ኣምላኽ ካብ ሞታት ከም ዘተንስኦ ኣብ የማን ኣምላኽ ከም ዝተቐመጠ የኣምን ኣለኹ ኢየሱስ ክርስቶስ ናይ ህይወተይ ጎይታ እዩ ኢየሱስ ክርስቶስ ኣምላኸይ መድሓኒይ እዩ ካብዛ ሰዓት ንክርስቶስ ብምቕባለይ ሓድሽ ፍጥረት ውሉድ ኣምላኽ ኮይነለኹ መንፈስ ቅዱስ ብሽም ኢየሱስ በእምነት ናብ ውሽጠይ ይቕበለካ ኣለኹ ኣሜን እዚኣ ጸሎት ጸሎኹም ብጣዕሚ ቋሓጎሰኩም በዚ ብታሕቲ ዘሎ ኣድራሻና ኮንታክት ግበሩና ኢኹም ሰድለይኩም ሓገዝ ክንለኸልኩም ኢና ሻሎም